ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ፕሬዚደንት ኢሳያስ ኣፈወርቅን ምኽትል ኣዛዚ ሓይሊ ባሕሪ ሩስያ ኣድሚራል ቭላዲሚር ካስተኖቭን ትማሊ 2 ሚያዝያ ተራኺቦም። ኣብ ኣኽሱም ርእሲ ዝተጣበቓ መናቱ ተወሊደን። ታይዋን ኣብ ውሽጢ 25 ዓመታት ዝሓየለ ምንቅጥቃጥ ምድሪ ኣጋጢምዋ፣ ሰባት ድማ ተቐቲሎም። እስራኤል ፈነወ ኣልጀዚራ ከም ዝኣገደት እውን ተወሲኑ ኣሎን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ፕሬዚደንት ኢሳያስ ኣፈወርቅን ምኽትል ኣዛዚ ሓይሊ ባሕሪ ሩስያ ኣድሚራል ቭላድሚር ካሳቶኖቭን ተራኺቦም። ፕሬዚደንት ኢሳያስ ኣፈወርቅን ምኽትል ኣዛዚ ሓይሊ ባሕሪ ሩስያ ኣድሚራል ቭላድሚር ካሳቶኖቭን ትማሊ 2 ሚያዝያ 2024 ኣብ ወደባዊት ከተማ ባጽዕ ድሕሪ ምርኻቦም ኣብ ምድንፋዕ ክልተኣዊ ዝምድናን ምትሕግጋዝን ዘተኮረ ዘተ ኣካይዶም። እቲ ዘተ ከም መቐጸልታ ኣብ ሓምለ 2023 ኣብ ከተማ ሴንት ፒተርስበርግ ዝተጋብአ ዋዕላ ኣፍሪቃን ሩስያን ምኽንያት ገይሩ ንክልተኣዊ ሓድሕዳዊ ምትሕግጋዝ ንምዕባይ ማእከል ብምግባር ዝተዘተየሉ ነይሩ። ኣብ ዝሓለፈ ዓመት ወርሒ ሓምለ ኣብ ሴንት ፒተርስበርግ ዝተዘተየሎም ሰፊሕ መዳያት ኩለመዳያዊ ምትሕብባር ዓውድታት ትሕተ ቅርጺ፣ ጸዓት፣ ዕደና፣ ሕርሻ፣ ሃብቲ ባሕሪ፣ ምክልኻልን ጸጥታን ካልኦትን ዘጠቓልል እዩ ነይሩ። ፕሬዚደንት ኢሳያስ ብተወሳኺ ኣብ መርከብ ማርሻል ሻፖሽኒኮቭ ዑደት ድሕሪ ምክያዱ ኣብ መዝገብ ክብሪ ኣጋይሽ ናይታ መርከብ ስሙ ኣጽሒፉ። ከም መዘከርታ እውን ናይ ኣባላት ሓይሊ ባሕሪ ሩስያ ቆቢዕን ጅለን ከም ህያብ ተበርኪትሉ። ክልቲኦም ወገናት ሩስያ ኣብ ዞባታት ቀይሕ ባሕርን ቀርኒ ኣፍሪቃን ሰላምን ምርግጋእን ንዝግበር ዞባዊ ጻዕርታት ደገፍ ክትህቦ እትኽእል ጉዳያት ጽላት ብጽላት ኣልዒሎም ዘትዮምሉ። ኣብቲ ስነ ስርዓት ርክብ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ ሓዊሱ ላዕለዎት ሰበ ስልጣንን ኣዘዝቲ ሰራዊትን ኤርትራ ሜጀር ጀነራል ተኽላይ ሃብተስሉስ፣ ኣዛዚ ሓይሊ ባሕሪ ኣየር ሜጀር ጀነራል ሮመዳን ዑስማን ኣውልያ፣ ኣዛዚ ማእከል ስልጠናታት ሓይልታት ምክልኻል ኤርትራ ኮሎኔል መልኣከ ተሰኸለማርያም፣ ሓለቓ ስታፍ ሓይሊ ባሕሪ ኤርትራ ኣምባሳደር ዘመደ ተኽለ፣ ኮሚሽነር ባህልን ስፖርትን ከምኡውን ኣምባሳደር ፌደሬሽን ሩስያ ኣብ ኤርትራ ሚስተር ኢጎር ሞስኮ ተረኺቦም ነይሮም። ብተወሳኺ ኤርትራን ሩስያን ኣብ ወተሃደራውን ሎጂስቲካውን ንጥፈታት ከተሓጋገዛ ተሰማሚዐን ኣለዋ። ሩስያን ኤርትራን ወተሃደራዊ፣ ሎጂስቲካውን ቴክኒካውን ምትሕብባረን ከዕዝዛ ኣብ ቤት ጽሕፈት ፕሬዚደንት ኤርትራ ኣብ ባጽዕ ኣብ ዘካየድኦ ርክብ ኣብ ስምምዕ በጺሐን። ክልቲኣን ሃገራት ነዞም ዝተጠቕሱ መዳያት ንምምዕባል ዝሕግዙ ሓሳባትን እማማትን ብምልውዋጥ ተወሳኺ ስጉምትታትን ምትሕብባርን ዘድልዮም ሓሳባት እናተረዳድኣ ከስፍሕኦ ተሰማሚዐን። ኣብ ካልእ ዜና፣ ጉጅለ ባህሊ ስብሪት ንኽብሪ ላዕለዎት መኮንናት ሩስያ ኣብ ዝተዳለወ መደብ መሳጢ ባህላዊ ትርኢትን ደርፍን ኣቕሪቡ። ነዚ ስዒቡ ዝተፈጥረ ሓደሽቲ ምዕባለታት፣ ንኣብነት ብሓለቓ ጠቕላሊ ስታፍ ጀነራል ፊሊጶስ ወልደዮሃንስ ዝምራሕ ላዕለዋይ ልኡኽ ሚኒስትሪ ምክልኻል ኤርትራ ብዝተገብረሉ ዕድመ መሰረት፣ ከም መቐጸልታ ናይዚ ኣብ መንጎ ኤርትራን ሩስያን እናሓየለ ክመጽእ ዝጸንሐ ወተሃደራዊ፣ ልምዓታውን ዲፕሎማስያውን ዝምድናታት ኣብ ፌደሬሽን ሩስያ ዑደት ከካይድ ምዃኑ እውን ተፈሊጡ ኣሎ። ኣብቲ ኣብዚ ቀረባ መጻኢ ዝካየድ ዑደት፣ ጀነራል ፊሊጶስ ምስ ሚኒስተር ምክልኻል ሩስያ ጀነራል ሰርጀይ ሾጊ ኣብ ከተማ ሞስኮ ተራኺቡ ከም ዝዝቲ እቲ ሓበሬታ ኣብሪሁ ኣሎ። ኣብ ኣክሱም ብርእሲ ዝተጣበቓ መናቱ ተወሊደን። ኣብ ኮምፕሬሄንሲቭ ሆስፒታል ዩኒቨርሲቲ ኣክሱም ሓንቲ ኣደ ብርእሰን ተጣቢቐን ዝተወልዳ መናቱ ከም ዝሓረሰት ሜዲካል ዳይሬክተር እቲ ሆስፒታል ዶክተር ጸጋይ ተኽለሃይማኖት ንቢቢሲ ገሊጹ። እታ ኣደ ኣብ ከባቢታት ከተማ ኣክሱም ካብ ዝርከብ መደበር ጥዕና ናብቲ ሆስፒታል ሪፈር ተባሂላ ከም ዝመጸት ዝሓበረ እቲ ሓላፊ፣ ቅድሚኡ ምኽትል ጥንሲ ትገብር እኳ እንተነበረት፣ ብኣልትራሳውንድ ዝተሓገዘ ስለ ዘይነበረ ግን ኣብ ከብዳ ዝተጣበቓ ዕሸላት ከም ዘለዋ ኣይትፈልጥን ነይራ ኢሉ። ሓካይም እቲ ሆስፒታል ኩነታት ናይታ ኣደ ምስ ተረድኡ፣ ብመጥባሕቲ ክትሓርስ ከም ዝገበሩን ኩነታት ጥዕና እታ ኣደ ምስ ደቃ ኣብ ጽቡቕ ከም ዘሎን እውን ዶክተር ጸጋይ ተዛሪቡ። ይኹን እምበር፣ እተን ቆልዑ ርእሰን ተጣቢቑ ዝተወልዳ ስለ ዝኾና፣ ገለ ክፋል ሓንጎል ክካፈላ ስለ ዝኽእላ፣ ተወሳኺ ምርመራታት ከም ዘድልየን እውን ሓቢሩ ኣሎ። ንግዚኡ ኣብ ክፍሊ ICU ከም ዘለዋን ከም ሲቲ ስካን ዝኣመሰሉ ናይ ራዲዮሎጂ ምርመራታት ስለ ዘድሊ ግን ናብ ዓይደር ሪፈራል ሆስፒታል ክትለኣኽ ይሓስቡ ከም ዘለዉ ተገሊጹ። ተጣቢቖም ዝውለዱ ቆልዑ ሓደ እቲ እንቋቑሖ ናይታ ኣደ ብልክዕ ኣብ ክልተ ዘይተመቕለ ክተርፍ እንከሎን ወይ ድማ እቶም መናቱ ቆልዑ ገለ ክፋሎም ብምስሓብ ክሳዕ ምጥባቕ ክኸይድ ከም ዝኽእል እዩ እቲ ሜዲካል ዳይሬክተር ዝገልጽ። እታ ኣደ ቅድሚኡ ክልተ ቆልዑ ከም ዘለዋ ዝሓበረ ዶክተር ጸጋይ፣ ብሰንኪ እቲ ኣብ ትግራይ ኣጋጢሙ ዝነበረ ኲናት ናውቲ ሕክምና ስለ ዝዓነው እምበር፣ ኣቐዲማ ናይ ኣልትራሳውንድ ምርመራ ገይራ ኩነታት ናይተን ቆልዑ እንተዝፍለጥ ነይሩ፣ ክሳዕ ናይ ጥንሲ ምውራድ ስጉምቲ ክወስድ ይከኣል ከም ዝነበረ ኣብሪሁ። ድሕሪ እቲ ኲናት ናብቲ ሆስፒታል መጺአን ዝሓርሳ ኣዴታት ኣብ ዝወልድኦም ቆልዑ ፍሉይ ተርእዮታት ከም ዘለውን እቲ ሜዲካል ዳይሬክተር ሓቢሩ። ብዙሓት ናይ ኣፈጣጥራ ጸገም ዘለዎም ቆልዑ እዮም ዝመጹና ዘለዉ። ንኣብነት ተጣቢቐን ዝተወልዳ ቆልዑት ርኢና ኣለና። ርእሲ ዘይብሎም፣ ዓንዲ ሕቖ ዘይብሎምን ካልኦትን የጋጥመና ስለ ዘሎ ኣብቲ መንቀሊ ተወሳኺ ምርመራታት ምክያድ ከድሊ ይኸውን እዩ ኢሉ። ምስቲ ኲናት ተዛሚዱ ዝተደርበዩ ኬሚካላት ኣብኡ ሓሊፉ እውን ስእነት እኹል መግቢ ዝፈጠሮም ክኸውን ከም ዝኽእል ብምግላጽ፣ እንተኾነ ቀንዲ መንቀሊ እቲ ጸገም ንምፍላጥ ሳይንሳዊ መጽናዕቲ ክግበር ከም ዘለዎ እዩ ዝመክር። ኣነ ሓኪም ኮይነ ስራሕ ካብ ዝጅምር ንፈለማ ግዜ እዩ ኣጋጢሙኒ ዝበለ ዶክተር ጸጋይ፣ ብዛዕባ ተጣቢቖም ዝውለዱ ህጻውንቲ ካብ መጽሓፍ ብንባብ ዝረኸቦ እንተዘይኮይኑ ርእዩ ከም ዘይፈልጥ ተዛሪቡ። እቲ ክስተት ካብ 2.5 ሚልዮን ዝውለዱ ቆልዑ ሓንሳብ ዘጋጥም ከም ዝኾነን ስድራ እተን ህጻውንቲ ነቲ ኩነታት ንምቕባል ተጸጊሞም ከም ዘለውን እውን እቲ ሜዲካል ዳይሬክተር ንቢቢሲ ሓቢሩ። ኣብ ዝሓለፈ ዓመት ኣብ ኤርትራ እውን ብተመሳሳሊ ብርእሲ ተጣቢቐን ዝተወልዳ ቆልዑ ዝምልከት ሓበሬታ ተቓሊሑ ምንባሩ ኣይዝርሳዕን። እተን ቆልዑ ኣብ ከረን ዝተወልዳ ኮይነን ንሕክምና ናብ ኣስመራ ከም ዝተላእኻን ድሓር ከኣ ኣብ ስዑዲ ዓረብ ዝመደበሩ ተመሳሳሊ ኩነታት ዘጋጠሞም ቆልዑ ሕክምናዊ ሓገዝ መጥባሕቲ ዝገብር ትካል ግብረ ሰናይ ብዝረኸቦ ዕድል ናብታ ሃገር ከም ዝኸዳን ይዝከር። እስራኤል ፈነወ ኣልጀዚራ ክትእግድ ወሲና። ፓርላማ እስራኤል ብመንግስቲ ቀጠር ዝውነን መርበብ ሓበሬታ ኣልጀዚራ ዝርከቦ ፈነወ ቻነላት ቲቪ ናይ ምእጋድ ስልጣን ዝህብ ሕጊ ኣጽዲቑ። ቀዳማይ ሚኒስተር ቤንያሚን ናታንያሁ ብቕልጡፍ ስጉምቲ ክወስድ እዩ ብምባል ኣብቲ ከባቢ ዝርከብ ቤት ጽሕፈት እቲ ማዕከን ዜና ክዕጾ ምዃኑ ኣፍሊጡ ኣሎ። ኣሜሪካ በቲ ስጉምቲ ሕጉስቲ ከም ዘይኮነት ገሊጻ። ዝኾኑ ጋዜጠኛታት ወጻኢ ናብ ቃዛ ከይኣቱ ኣብ ዝተኣገደሉ እዋን ኣብቲ ወሽመጥ ዝመደበሮም ሰራሕተኛታት ኣልጀዚራ እንኮ ነቲ ኲናት ካብ ባይታ ክሽፍኑ ዝኽእሉ ነይሮም። ፓርላማ እስራኤል ዝኾነ ክነስት ነቲ ንሃገራዊ ድሕነት ሓደጋ እዩ ዝበሎ ማዕከናት ንግዚኡ ክእግዱ ዝፈቅድ እማመ ኣጽዲቑ። እቲ እገዳ ንግዚኡ ን45 መዓልታት ክጸንሕ ምዃኑን እዚ ድማ ክሕደስ ከም ዝኽእልን ተገሊጹ። እቲ ሕጊ ክሳብ ሓምለ ወይ ድማ ኣብ ቃዛ ዝካየድ ዘሎ ውግእ ክሳብ ዝውዳእ ኣብ ግብሪ ክጸንሕ እዩ። ሚስተር ናታንያሁ ኣብ ትዊተር ኤክስ ኣልጀዚራ ድሕሪ ደጊም ካብ እስራኤል ኣይክፍኖን እዩ ብምባል ነቲ ማዕከን ዜና ሽበራዊ ቻነል ክብል ከሲሱ። ሰበ ስልጣን እስራኤል ነቲ ማዕከን ዜና ጸረ እስራኤል መርገጽ ከም ዘለዎ ንዓመታት ይኸስዎ ነይሮም። ኣብ ልዕሊ ማዕከን ዜና ዘስምዕዎ ነቐፌታ ግን ድሕሪ መጥቃዕቲ ሓማስ ብ7 ጥቅምቲ እናሓየለ መጺኡ። ሰብ መዚ ምስ ሓማስ ጥቡቕ ርክብ ከም ዘለዎ ይገልጹ። ኣልጀዚራ ነዚ ክሲ ብትሪ ይነጽጎ። ኣልጀዚራ ኣብ ዘውጽኦ መግለጺ፣ ናታንያሁ ኣብ ልዕሊ ኣልጀዚራን መሰል ሰራሕተኛታቱን ሓድሽ ሓሶትን ጸለመታትን ካብ ምቕራብ ሓሊፉ፣ ነቲ ኣብ ልዕሊ ኣልጀዚራ ዘቕርቦ ዘሎ ጸለመ ዝድግፍ መርትዖ ክረክብ ኣይከኣለን ኢሉ። ቀዳማይ ሚኒስተር እስራኤል ንኣልጀዚራ ብዘሕፍር መንገዲ ብሓሶት ድሕሪ ምጽላሙ፣ ኣብ ልዕሊ ኣብ መላእ ዓለም ዝርከቡ ሰራሕተኛታቱን ኣብያተ ጽሕፈቱን ዝወርድ ጉድኣት ሓላፍነት ክወስድ እዩ። እዛ ቻነል እስራኤል ንሰራሕተኛታት ኮነ ኢላ ዕላማ ገይራ ክትብል ከሲሳ ኣላ። ወዲ ሓላፊ ቤት ጽሕፈት ኣልጀዚራ ቃዛ ዋእል ኣልዳሕዱሕ፣ ሓምዳ ኣልዳሕዱሕ ዝርከቦም ጋዜጠኛታት ብደብዳብ እስራኤል ተቐቲሎም። እስራኤል ንጋዜጠኛታት ዕላማ ትገብር እያ ንዝብል ክሲ ኣይትቕበሎን እያ። ዋና ቤት ጽሕፈት ኣልጀዚራ ዝርከበላ ቀጠር ነቲ ሻድሻይ ወርሑ ሒዙ ዘሎ ግጭት ንምፍታሕ ኣብ መንጎ እስራኤልን ሓማስን ዝካየድ ዘሎ ዝርርብ ተማእክል ኣላ። ቅድሚ ሕጂ ብመንጎኝነት ቀጠር ዝተኻየደ ዝርርብ ብግዝያውነት ተኹሲ ደው ክብልን 105 እስራኤላውያን ጅሆ ዝተታሕዙ ሰባት ክፍትሑን ኣኽኢሉ ነይሩ። እስራኤል ዝወሰደቶ ስጉምቲ ነቲ ዝርርብ ተኹሲ ደው ምባል ዝጸሉ እንተኾይኑ ግን ንጹር ኣይኮነን። እስራኤል ቅድሚ ሕጂ ኣልማያደን ዝተባህለት ንእሽቶ ናይ ሊባኖስ ቻነል ኣብቲ ሃገር ከይሰርሕ ኣጊዳ ምንባራ ይዝከር። ጸሓፊት ፕረስ ዋይት ሃውስ ካሪን ዣን ፒየር ብዛዕባ እቲ ዝቐረበ እገዳ ምስ ተሓተተት፣ ሓቂ እንተኾይኑ ከምዚ ዓይነት ስጉምቲ ዘሰክፍ እዩ ኢላ። ኣልጀዚራ ብ 1996 ዝተጀመረ ኮይኑ፣ ኣብ ማእከላይ ምብራቕ ኣብ ልዕሊ መንግስታትን ገዛእትን ናይቲ ዞባ ነቐፌታታት ብምፍናው ይፍለጥ። ገለ መንግስታት እቲ ክልል ግን ብዛዕባ ሽፋን እቲ ማዕከን ዜና ሕጉሳት ኣይኮኑን። ኣብ ሳውዲ ዓረብ፣ ዮርዳኖስን ግብጽን ሓዊሱ ኣብ ገለ ሃገራት ዓረብ ተኣጊዱ ወይ ተዓጽዩ ኣሎ። ታይዋን ኣብ ውሽጢ 25 ዓመታት ዝሓየለ ምንቅጥቃጥ ምድሪ ኣጋጢሙ፣ ሰባት ድማ ሞይቶም። ሎሚ ረቡዕ ኣብ ምብራቓዊ ገማግም ባሕሪ ታይዋን ዘጋጠመ ሓያል ምንቅጥቃጥ ምድሪ ብውሕዱ ኣርባዕተ ሰባት ቀቲሉ ተባሂሉ። እቲ 7.4 ሬክተር ዝዓቐኑ ምንቅጥቃጥ ምድሪ ኣብታ መበገሲት ምንቅጥቃጥ ዝኾነት ከተማ ህዋሊን ጻዕርታት ህይወት ኣድሕን ዝካየድ ዘሎ ኮይኑ፣ ብዙሓት ህንጻታት ከም ዝፈረሱ ጸብጻባት የመልክቱ። እቲ ኣብ ውሽጢ 25 ዓመታት ኣብታ ሓውሲ ደሴት ዘጋጠመ ዝሓየለ ዝተባህለ ምንቅጥቃጥ ምድሪ ብሓያል ምህማም መሬት ዝተናወጸ ኣኽራናዊ ውሽጣዊ ክፋል ታይዋን እውን ተሰሚዑ። ኣብ ርእሰ ከተማ ታይፔይ ህንጻታት ክነቓነቑ ዘርኢ ተንቀሳቓሲ ምስልታት እውን ተዘርጊሑ ኣሎ። እቲ ምንቅጥቃጥ ምድሪ ናብ መሬት ዝቐረበ ኮይኑ ከቢድ እዩ። ኣብ መላእ ታይዋንን ኣብ ገማግም ባሕሪ ዝርከባ ደሴታትን ተሰሚዑ ኣሎ። ኣብ ውሽጢ 25 ዓመታት እቲ ዝሓየለ ይብል ዳይሬክተር ማእከል ስነ ምድራዊ ምንቅጥቃጥ ምድሪ ታይፔይ ዊ ቺን ፉ። ሃገራዊ ትካል መጥፋእቲ ሓዊ ከም ዝበሎ ኣብ ከባቢ ሓደ ሃገራዊ ፓርክ ሓደ ሞይቱ ካልኦት ሰለስተ ድማ ቆሲሎም። ልዕሊ 50 ሰባት ከም ዝቖሰሉ ገሊኦም ድማ ኣብ ዙርያ እታ ከተማ ኣብ ዝርከቡ ህንጻታትን ገለርያታት ተዓጽዮም ከም ዘለዉ እቲ ትካል ወሲኹ ሓቢሩ። ታይዋናዊ ትካል ምፍራይ ቺፕ ንድሕነት ሰራሕተኛታቱ ክብል ኣብ ገለ ደቡባዊ ታይዋን ዝርከባ ገለ ፋብሪካታቱ ክዓጹ ተገዲዱ ኣሎ። TSMC ንኣፕልን ኤንቪድያን ሓዊሱ ንዓለማት ትካላት ቴክኖሎጂ ዝኸውን ሰሚኮንዳክተራት ዝሰርሕ ዓቢ ኣፍራይ ትካል እዩ። ኣቕራቢ ትካል ኣፕል ፎክስኮን ንሕቶ ቢቢሲ ርእይቶ ኣይሃበን። ኣብ ታይፔይ ኣብ ማዕከናት ዜና ውሽጢ ዓዲ ዝተሳእሉ ተንቀሳቓሲ ምስልታት ዝፈረሱ መንበሪ ህንጻታትን ሰባት ካብ ገዝኦም ኣብያተ ትምህርቶምን ክሃድሙ የርእዩ። እቲ ምንቅጥቃጥ ምድሪ ንመካይን ከም ዝሰባበረን ንውሽጢ ድኳናት ኣቑሑ ከም ዘናወፀን ብናይቲ ከባቢ ፈነወ TVBS ዝተመሓላለፈ ጸብጻብ የመልክት። ኣብ መላእ እታ ደሴት ምቁራጽ ሓይሊ ኤሌክትሪክን ኢንተርነትን ከም ዝተረኣየ ተቆጻጻሪ ኢንተርነት ኔት ብሎክስ እውን ሓቢሩ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።